ጥዕና ይሃበለይ ክቡራትን ክቡራን ናይዚ ዩቱብ ቻናል ስድራ ቤት፣ ናይ ሰዓት እዚ ሓፀርቲ ሰበር ሓበሬታታት ሒዘልኩም ቀሪበ ኣለኹ። ብዙሓት ሰበር ሓበሬታታት ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ሰበር ሓበሬታ ክንሓልፍ ከለና ክቡራት ሰማዕትና፣ ሎሚ ለይቲ ዎል ስትሪት ጆርናል ዝተሰየመ መራኸቢ ብዙሃን ሰበር ዜና ሒዙ ወፂኡ ኣሎ። ይኹን እምበር ኣብ መንጎ ስዑዲ ዓረብን ኣሜሪካን ዝተፈጠረ ከቢድ ወጥሪ ዘመልክት እዩ። ኣሜሪካ ኣብ ስዑዲ ዓረብ ዝርከብ ግዙፍ ወታደራዊ መዓስከራ ክትዓጹን ወታደራታ እውን ካብ ስዑዲ ዓረብ ክተውፅእን ውሳነ ትበጽሕ ከም ዘላ ዘመልክት ክኸውን ከሎ፣ ነዚ ውሳነ ዘብጽሓ ናይ ፕሬዚዳንት ዶናልድ ትራምፕ ናይ ውሳነ መበገሲ እንታይ እዩ ንድሕሪት መሊሱ መርሚርዎ ኣሎ። ብሚስጢሩ ዝነበሩ ብዙሓት ጉዳያት እውን ብወግዒ ብምርመራ ጸብጻብ ዎል ስትሪት ጆርናል ኣቃሊዕዎ ኣሎ። እዚ ዝኸውን እንተ ደኣ ኮይኑ ድማ ኣብቲ ዞባ ሓድሽ ዓይነት ነገር ክፍጠር እዩ ተባሂሉ ኣሎ። ስዑዲ ዓረብ ብናይ ኣሜሪካ ውሳነ ልዑል ስግኣት ከም ዝኣተዋ ተጸብጺቡ ኣሎ። ኩነታት ሕጂ ብዝምልከት ብሰፊሑ ዘስምዐኩም ሰበር ዜና ክህሉ እዩ። ናብ ምብራቕ ኣፍሪካ ክንመጽእ ከለና ድማ እስራኤል ብወግዒ ንሶማሊላንድ ናይ ሃገርነት ኣፍልጦ ድሕሪ ምሃባ ኣብ ሶማሊላንድ ውሽጢ ግዙፍ ወታደራዊ መዓስከር ንምህናጽ ትልሚ ከም ዘለዋ ምጽብጻብና ይፍለጥ። እስራኤል ሶማሊላንድ ናይ ሓባር ምርዳእ ስምምዕነት ድሕሪ ምፍራመን እዚ ስምምዕ እዚ ብናይ ሶማሊላንድ ካቢኔ ጸዲቑ ኣሎ። እዚ ድማ እስራኤል ኣብ ሶማሊላንድ ክትንቀሳቐስ ዘኽእላ እዩ። ነዚ ስዒቡ ሑቲታት መግለጺ ኣውጺኦም ኣለዉ። እስራኤል ወታደራዊ መዓስከር ንምህናጽ ብዝብል እግራ ናብ ሶማሊላንድ እንተጌራ እንተኾይና ባክግራውንድ ንሕና ድማ ከቢድ ዝኾነ ናይ ሕነ ምፍዳይ ዓጸፋዊ ስጉምቲ ኣብ ሶማሊላንድ ክንወስድ ኢና ኢሎም ሑቲታት ፈኪሮም ኣለዉ። ኩነታት ብዝምልከት ብሰፊሑ ዘስምዐኩም ሰበር ሓበሬታ ክህሉ እዩ። ክሳብ መወዳእታ ምሳይ ጽንሑ። ቅድም ብምባል ኣብ ማእኸላይ ምብራቕ ሓድሽ ዘይተጸበናዮ ሰበር ሓበሬታ ተሰሚዑ ኣሎ። ኣሜሪካ ኣብ ስዑዲ ዓረብ ዝርከብ ግዙፍ ጦር ክተውጽእ ምዃና መራኸቢ ብዙሃን ብሰበር ዜና ሎሚ ለይቲ ጸብጺቦም ኣለዉ። ዩናይትድ ስቴትስ ኣብ ልዕሊ ኢራን ዝኸፈተቶ መጠነ ሰፊሕ ኲናት ስዒቡ ኣብ መላእ ማእኸላይ ምብራቕ ዞባ ዘሕደሮ ኣዕናዊ መዘዝን ኣብ መንጎ ኣሜሪካን ስዑዲ ዓረብን ዝነበረ ነዊሕ እዋን ታሪኻዊ ርክብ ተራእዩ ብዘይፈልጥ ደረጃ ኣበላሽዎ ኣሎ ኢሎም። ዎል ስትሪት ጆርናል ሎሚ ለይቲ ብዘውጽኦ ሰበር ዜና ናይ ስዑዲ ዓረብ መንግስቲ ኣሜሪካ ብዝወሰደቶ ናይ ኲናት ውሳነ ልዑል ቁጠባ የስምዕ ከም ዝነበረ ዝገልጽ ክኸውን ከሎ፣ ናይ ክልቲኤን ሃገራት ርክብ ኣዝዩ ካብ ምውራድ ዝተለዓለ ዩናይትድ ስቴትስ ወታደራታ ካብታ ናይ ወሽመጥ ንጉሳዊት ሃገር ስዑዲ ዓረብ ጠቕሊላ ክሳብ ምውጻእ ዝበጽሕ ኣማራጺ እናወሰነት ምዃና ጸብጺቡ። ሓደ ናይቲ ዞባ ናይ ጸጥታ በዓል መዚ ወሃቢ ምግባር ዎል ስትሪት ጆርናል ሎሚ ለይቲ እውን ብሰበር ዜንኡ ከም ጸብጸቦ፣ ኣብ ልዕሊ ኢራን ተኸፊቱ ብዝነበረ መላእ ማእኸላይ ምብራቕ ብዘናውጽ ኲናት ምኽንያት ኣብ መንጎ ኣሜሪካን ስዑዲ ዓረብን ዘሎ ወታደራውን ዲፕሎማስያውን ምትእስሳር ብልዑል ኩነታት ፈሪሱ እዩ ኢሎም። ኣሜሪካዊ ፕሬዚዳንት ዶናልድ ትራምፕ ሰራዊቶም ብምሉኡ ካብ ስዑዲ ዓረብ ንምውጻእ ዝበጽሕ ከቢድ ውሳነ ንምውሳን ዘብጽሖም ኲናት እናተኻየደ ኣብ ዝነበረሉ እዋን ናይ ዩናይትድ ስቴትስ ናይ ሓርነት ፕሮጀክት ወይ ፕሮጀክት ኦፍ ፍሪደም ብዝብል ስያሜ ኣብ ሆርሞዝ ወሽመጥ ልዕሊ ኢራን ዘለዋ ቁጽጽር ንምስባርን ኣብቲ ቦታ ዝተዓገታ መራኽብ ብሰላም ንምውጻእን ኣሜሪካ ሓሲባቶ ዝነበረት ወታደራዊ ኦፕሬሽን ንምክያድ ክትደሊ ከላ ናይ ስዑዲ ዓረብ ወታደራዊ መዓስከራት ንምጥቃም ዘቕረበቶ ሕቶ ስዑዲ ዓረብ ኣብቲ እዋን ሙሉእ ብሙሉእ ውድቂ ብምግባራ እዩ። ዎል ስትሪት ጆርናል ከም ዘቃልዖ እንተኾይኑ ንድሕነት እዚ ኦፕሬሽን እዚ ናይ ስዑዲ ዓረብ ወታደራዊ መዓስከራትን ናይ ኣየር ክልልን ንኣሜሪካ ኣዝዩ ወሳኒ መተሓላለፊ ዝነበረ እኳ እንተኾነ፣ ነገር ግና ናይ ስዑዲ ዓረብ መንግስቲ ፍቓደኛ ዘይምዃኑ ኣሜሪካ ተልእኾ ክተቋርጥ ከም ዘገደዳ ገሊጹ። ኣብቲ እዋን እውን ናይ ኣሜሪካ ፕሬዚዳንት ዶናልድ ትራምፕ ናይ ሓርነት ፕሮጀክት ካብ ክልተ መዓልታት ብውሑድ ግዜ ውሽጢ ከቋርጾ ዝተገበረ ምስ ኢራን ዝተገበረ ዘተ ተስፋ ዝህብ ኮይኑ ስለ ዘረኸብክዎ እዩ ብማለት ኩነታት ኣደባቢሶም ከም ዝነበሩ ዎል ስትሪት ጆርናል ጸብጺቡ ኣሎ። ኮይኑ ግና ኣብቲ እዋን እውን ብናይ ስዑዲ ዓረብ ዘይተጸበየ ውሳነ ኣዝዩ ዝተናደደ ናይ ኣሜሪካ መንግስቲ ስዑዲ ዓረብ ናይ ኢራን ሚሳይላትን ድሮናትን ንምፍሻል እትጥቀመሉ ዘመናዊ ናይ ሚሳይል ምክልኻል ስርዓት ቀረብ ከም እተቋርጾ ፈኸራ ከም ዘስምዐትን ጉዳይ ብቐረባ ዝፈልጡ ናይ ኣሜሪካን ናይ ዓረብን ሰበስልጣናት ወሃቢ ምግባር ዎል ስትሪት ጆርናል ኣብ ምርመርኡ ጸብጻብ ኣስፊርዎ ኣሎ። በዚ ምፍርራሕ ዝሰንበደት ስዑዲ ዓረብ ውሳነኣ ንምቕያር ኣብቲ እዋን ዝተገደደት ክትኸውን ከላ፣ ከልኪላቶ ዝነበረት ወታደራዊ መዓስከር እውን ብቕልጡፍ ንኣሜሪካ ፈቒዳ ኲናት ክቕጽል ከም ዝገበረትን ተጋሊጹ ኣሎ። ፕሮጀክቱ እውን ብሚስጥር ክቕጽል ከም ዝተገበረ ተጸብጺቡ ኣሎ። ይኹን እምበር ናይ ኣሜሪካ ሰበስልጣናት ከም ዝኣምንዎ እንተኾይኑ፣ በዚ መስርሕ እዚ ዝተፈጠረ ዲፕሎማስያዊ ስብራት ብቐሊሉ ዝጽገን ኣይኮነን። ስለዚ ኣሜሪካ ኣብ ስዑዲ ዓረብ ዘለዋ ወታደራዊ ጻንሒት ሙሉእ ብሙሉእ ንምጥፋእን ወይ ናይ ኣሜሪካ ወታደራዊ መዓስከር ኣብ ስዑዲ ዓረብ ውሽጢ ንምውጻእን ብቁም ነገር ሓሲባትሉ ከም ዘላን ካብ ውሳነ ጫፍ ከም ዝበጽሐትን እዩ ዎል ስትሪት ጆርናል ኣብ ኣብ ጸብጻብ ዘፍለጠ። ናይዚ ዘበላሸወ ርክብ መርኣያታት ኣብ ላዕለዎት ዲፕሎማስያውን መድረኻት እውን ብንጹር ተራእዮም እዮም ዝበለ እቲ ጸብጻብ፣ ዝሓለፈ ሰሙን ናይ ኣሜሪካ ወጻኢ ጉዳያት ሚኒስተር ማርኮ ሩቢዮን ኣብ ሃገር ወሽመጥ ዓረብ ዑደት ክገብሩ ከለዉ ንሕቡራት ዓረብ ኤምሬትስ፣ ኩዌትን ባህሬን ቀጠርን ዝበጽሑ ክኾኑ ከለዉ ንስዑድ ዓረብ ግና ከይበጽሑ ምሕላፎም ተጸብጺቡ ኣሎ። ብናይ ስዑድ ዓረብ ወገን እውን ከም ዓብዪ ንዕቐት ከም ዝተረኣየ እዩ ዎል ስትሪት ጆርናል ዘንበበ። ካብዚ ከቢድ ዲፕሎማስያዊ ፍጻመ ሓደ ሰሙን ቀዲሙ ድማ ናይ ስዑድ ዓረብ ንድፍት ልኡል መሓመድ ቢን ሳልማን ኣሜሪካን ኲናት ዝሓዘትሉ መንገዲ ብምቅዋም ፕሬዚዳንት ዶናልድ ትራምፕ ኣብ ዝተረኸብሉ ኣብ ፈረንሳይ ዝተኻየደ ናይ ጉጅለ ሸውዓተ ወይ G7 ሃገራት መራሕቲ ዋዕላ ንኽሳተፉ ዝቐረበሎም ዕድመ ከይተቐበልዎ ተሪፎም እዮም። ካብ ኲናት ምፍንዳእ ቅድሚ ሕጂ ስዑድ ዓረብ ፕሬዚዳንት ዶናልድ ትራምፕ ኣብ ልዕሊ ኢራን ኲናት ከይኸፍቱ ብልዑል ኩነታት ክትልምን ዝነበረት ናይ ማእኸላይ ምብራቕ ሃገር ነበረት። ናይ ስዑድ ዓረብ ቀንዲ ስግኣት ዝነበረ ናይ ኢራን ኣገዛዝኣ ንምግልባጥ ብዝብል ዝግበር ጻዕሪ ከም ዘይሳለጥን ኢራን ሓያል ምዃናን ኢራን ብተወሳኺ ናይ ሆርሙዝ ወሽመጥ ብምዕጻው ነቲ ዞባ ክተናውጾ ከም እትኽእል ከምኡ እውን ኣብ ሃገራዊ ቁጠባዊ ከቢድ ጉድኣት ከም እተብጽሕን ስዑድ ዓረብ ብዝርዝር ብምትንታን ኣሜሪካ ካብ ኲናት ምኽፋት ክትቁጠብ ብተደጋጋሚ ኣጠንቂቓን ሓቲታን ነይራ። ነገር ግና ናይ ዓረብ ሰብ ስልጣናት ንዎል ስትሪት ጆርናል ከም ዘረጋገጹሉ እንተኾይኑ ፕሬዚዳንት ትራምፕ ነዚ ናይ ስዑድ ዓረብ ስግኣት ናብ ጎኒ ብምግዳፍ ኲናት ብምኽፋቶምን ስዑድ ዓረብ ምስ ናይ ኣሜሪካ ፕሬዚዳንት ዘለዋ ርክብ ኣብ ናይ ኣሜሪካ ፖሊሲ ሓቀኛ ጽልዋ ምሕዳር ከም ዘይከኣለት ክትርዳእ ገይርዋ እዩ ኢልዎም። ኲናት ምስ ተወልዐ እውን ኣብ መጀመርታ ምጥርጣር ተራእዩ ዝነበረ ናይ ስዑድ ዓረብን ካልኦት እውን ናይ ወሽመጥ ሃገራትን ኣሜሪካ ወታደራዊ መዓስከራት ተጠቒማ ኣብ ልዕሊ ኢራን መጥቃዕቲ ንክትፍኑ ክፈቕደላ ዝተገደደ ክኸውን ከሎ ብኡ ንብኡ እውን ናይ ኢራን ዓጸፋዊ መጥቃዕቲ ቀንዲ ግዳይ ኮይነን ኣለዋ። ናይ ኣሜሪካ ናይ ወሽመጥ ሰበ ስልጣናት ከም ዘረጋገጽዎ እንተኾይኑ ስዑድ ዓረብ ርእሳ ኣብ ናይ ኢራን ድሮን ሚሳይላትን ማእኸል ናይ ባዕላ መጥቃዕትታት ክሳብ ምስንዛር በጺሓ ነይራ። ነዚ ስዒቡ ኢራን ኣብ ስዑድ ዓረብ ዝርከቡ ሓዊሱ ዓበይቲ ናይ ሓይልን ናይ ነዳዲ ማእኸላትን ዒላማ ክትገብር ምስ ጀመረት ስዑድ ዓረብ ነቲ ወጥሪ ንምህዳእ ዲፕሎማስያዊ መፍትሕታት ጽኑዕ ክትደሊ ከም ጀመረት እውን ተጸብጺቡ ኣሎ። ብፍላይ ድማ ሕቡራት ዓረብ ኤምሬትስ ኣብ ልዕሊ ኢራን እትገብሮ መጥቃዕቲ ኣጠናኺራ ምቕጻላ ናይቲ ዞባ ናይ ነዳዲ ትካላት ዝያዳ ሓደጋ ይጥሕሎ እዩ ብዝብል ናይ ስዑድ ዓረብ ልዑል ቁጥዐ ተወሊዑ ነይሩ። ስዑድ ዓረብ ኣሜሪካ ኣብ ልዕሊ ኤምሬትስ ጸቕጢ ገይራ መጥቃዕቲ ክተቋርጽን ኲናት ንምብቃዕ ዝግበር ናይቲ ዞባ ዲፕሎማስያዊ ጻዕሪ ክትጽንበር ትደሊ ከም ዝነበረት ዎል ስትሪት ጆርናል ዝጸብጸበ ክኸውን ከሎ፣ ሕቡራት ዓረብ ኤምሬትስ ኣብ ልዕሊ ኢራን ዘለዋ ተሪር መግለጺ ንዝሓለፈ ሓደ ዓመት ኣብ መንጎ ስዑድ ዓረብን ኤምሬትን ክበስል ዝነበረ ወጥሪ ዝያዳ ኣጋዲድዎ ዘሎ ክኸውን ከሎ፣ ኤምሬትስ ዝሓለፈ ሚያዝያ ወርሒ ካብቲ ብስዑድ ዝምራሕ ናይ ኦፔክ ፕላስ ምትእኽኻብ ክሳብ ምውጻእ እውን በጺሓ ኣላ። ስዑድ ዓረብ ኲናት ኣብ ዝካየደሉ እዋን ዩናይትድ ስቴትስን ኣብ ናይ ኢራን ወደባትን ዝገበረቶ ናይ ባሕሪ ከበባ ክተልዕል ልዑል ጸቕጢ ክትገብር ዝነበረት እኳ እንተኾነት፣ ፕሬዚዳንት ትራምፕ ግና ነዚ ናይ ስዑድ ዓረብ ሕቶ ከም ቁም ነገር ክቖጽርዎ ፍቓደኛ ዝኾነ ኣይኮነን። እዚ ቀረባ እዋን ኣብ መንጎ ክልቲኦም ወገናት ዝተገበረ ናይ ተኹሲ ምቅያር ፈተና ውሽጢ ዝሓለፉ ናይ ምርዳእ ሰነድ ዝሓለፈ ለካቲት ወርሒ መወዳእታ ኣሜሪካን እስራኤልን ኣብ ልዕሊ ኢራን ኣገዛዝኣ ዝኸፈትዎ ኲናት ን60 መዓልታት ዘቋረጸ ናይ ተኹሲ ጠጠው ምባል ግዝያዊ ስምምዕ ዘጠቓለለ እዩ። ካብዚ ብተወሳኺ ናይ ሆርሙዝ ወሽመጥ እንደገና ንኽኽፈት ግጭታት ብቐጻሊ ጠጠው ንምባል ዘኽእሉ ናይ መወዳእታ ስምምዕ ንምብጻሕ ኣብ ናይ ኢራን ኒውክሌር ፕሮግራማት ምርድዳእ ንምፍጣርን ዘኽእል ናይ ግዜ ሰሌዳ ዝሓዘ እዩ። ይኹን እምበር ዎል ስትሪት ጆርናል ረቡዕ ከም ጸብጸቦ እንተኾይኑ ፕሬዚዳንት ትራምፕ እዚ ናይ ግዜ ገደብ ክነዋሕን ክቕየርን ዝኽእል ምዃኑ ንሓገዝቶም ኣፍሊጦም ኣለዉ ተባሂሉ ኣሎ። ኣብዚ ናይ ምርዳእ ሰነድ ዘተ ውሽጢ ምንም ዓይነት ተሳትፎ ዘይነበራ እስራኤል ብቀዳማይ ሚኒስተር ቤንያሚን ኔታንያሁ ነቲ ስምምዕ ካብቲ ስምምዕ ርእሳ ኣግሊላ ኣላ። ኮይኑ ግና ናይቲ ስምምዕ መኽፈቲ ዓንቀጽ ኲናት ብቐጻሊ ከም ዝቋረጽን ዳግም ምጅማር ከም ዝኽልክላን ዘገድድ ክኸውን ከሎ፣ እዚ ስምምዕ እዚ ኣሜሪካን ኢራንን መሻርኽቶምን ሙሉእ ብሙሉእ ዘገድድ ምዃኑ የርድእ። ናይ እስራኤል ሰበስልጣናት ኲናት ካብ ዝተለዓለሎም ቀንዲ ዕላማታት ውሽጢ ሓድሽ በተለይ ድማ ናይ ኢራን ኒውክሌር ባላስቲክ ሚሳይላት ፕሮግራማትን ምጥፋእ ከምኡ እውን ናይ ኢራን ኣገዛዝኣ ምውዳቕን ዘኽእሉ ኩነታት ምፍጣርን ዘየረጋግጽ ናይ ስምምዕ ውዕል ብልዑል ኩነታት ተቓዊሞም ኣለዉ። እዚ ከምዚ ኢሉ ከሎ ናብ ኣፍሪካ ቀርኒ ናይ እስራኤል ናይ ሶማሊላንድ ጉዳይ ክንሰጋገር ከለና፣ ናብ ኣፍሪካ ቀርኒ ናይ ቀይሕ ባሕሪ ጂኦፖለቲካዊ ጉዳያት ክንሰግር ከለና፣ ናይ ሶማሊላንድ ሚኒስተር ምኽሪ ቤት ብሰነ ወርሒ ፕሬዚዳንት ዓብዱልራሕማን መሓመድ ዓብዱላሂ ኣብ እስራኤል ዑደት ኣብ ዝገብርሉ እዋን ወግዒ ዝተገበረ ናይ ሶማሊላንድ እስራኤልን ስትራቴጂካዊ ምትሕግጋዝ ማዕቐፍን ሙሉእ ድምፂ ኣጽዲቕዎ ኣሎ። ናይ ሶማሊላንድ ፕሬዚዳንት ጽሕፈት ቤት ከም ዘፍለጦ እንተኾይኑ፣ እዚ ስምምዕ እዚ ብጸጥታ፣ ብኢንቨስትመንትን ብቴክኖሎጂ፣ ብቁጠባዊ ልምዓትን ዘርፍታት ምትሕግጋዝ ምትሕግጋዝን ንምስፋሕ ዘኽእል ጽኑዕ መሰረት ዝተክል እዩ ተባሂሉ ኣሎ። ከም ኣቆጻጽራ ኣውሮፓውያን ኣብ 1991 ካብ ሶማሊ ተገንጺላ ርእሳ ዝኸኣለት ሶማሊላንድ ከም ሉዓላዊት ሃገር ብወግዒ ኣፍልጦ ዝሃበት ፈለማ ሃገር እስራኤል ኮይና ኣላ። ናይ ጂኦፖለቲካዊ ክኢላታት ከም ዝገለጽዎ፣ ዝሓለፈ ዓመት ንሶማሊላንድ ዝተዋህበ ናይ ሃገር ኣፍልጦ ቀንዲ ዕላምኡ ኢራን ኣብቲ ዞባ ዘለዋ መሻርኽታን ብፍላይ ድማ ሑቲታት ንምክልኻል ክበሃል ብቀይሕ ባሕሪ ደቡባዊ መእተዊ ብኤደን ወሽመጥን ስትራቴጂካዊ እግሪ ንምርኣይን እስራኤል ኣብዚ ኣብ ሶማሊላንድ ወታደራዊ ማዓስከር ንምኽፋት ዝገበረቶ ስትራቴጂካዊ ዝኾነ ውሳነ እዩ ኢሎምዎ ኣለዉ። እዚ ናይ እስራኤል ስትራቴጂካዊ ምንቅስቓስ ስዒቡ ናይ የመን ሑቲ ሰውራዊ መራሒ ሰይድ ዓብዱል ማሊክ በድር ኣልዲን ኣልሑቲ ኣብ ሶማሊላንድ ግዝኣት ውሽጢ ዝርከቡ ዝኾነ ይኹን ናይ እስራኤል ወታደራዊ ናይ ጸጥታ ህላዊ ዕላማ ክንገብር ኢና ክብሉ ከቢድ መጠንቀቕታ ሂቦም ኣለዉ። መራሒኡ ነዚ ምፍርራሕ ሰንዘሩ እስራኤል ዝያዳ ንዓና ምቕራባ ንዓና ጥራይ ዘይኮነስ ንመላእ ዞባ ሓደጋ እዩ ብማለት ገሊጹ እዩ። ናይ ሑቲ መራሒ ኣብ ዝሃብዎ በዚ መግለጺ ንሕና ዘጠራጥሩና ዘተዓርቁና ኣገዛዝኣ ኣይንጽበይን፣ የግዳስ ጸላኢና እስራኤል ኣብ ሶማሊላንድ ውሽጢ ዝኾነ ይኹን ዓይነት ህላወ ኣብ እትምስርተሉ ግዜ ብዘለዉ ኣማራጽታት ኩሉ ዕላማ ብምግባር ቀዳማይ ስጉምቲ ክንወስድ ኢና ኢሎም። እስራኤል ከም ዝበለቶ እውን ኣብ ሶማሊላንድ ውሽጢ ወታደራዊ ጦር መዓስከር ንምኽፋት እንተተንቀሳቒሳ ሚሳይላትና ኣብ ሶማሊላንድ ሰማይ ክነዝንብ ኢና ኢሎም። ወሲኾም እውን የመን ነቲ ናይቲ ተገንጻሊ ክልል ውሽጢ ዘለዉ ለውጥታት እውን ብቐረባ እናተኸታተለቶ ምዃና ገሊጾም። ኣብ ሶማሊላንድ ዘለዉ ፍጻመታት ናይ ጸላኢና እስራኤል ኣብቲ ቦታ ወታደራዊ መዓስከራት ንምግባር ዝግበር ፈተነ ልዑል ትኹረት ሂብና እናተኸታተልናዮ ኢና ኢሎም። ናይ የመን ምክትል ወጻኢ ጉዳያት ሚኒስተር ዓብዱል ዋሂድ ኣብራስ ብወገኖም በዚ ሓደጋ ዙርያ ስቕታ ብምምራጽ ከቢድ ዋጋ ከም ዘኽፍለና ብማለት ገሊጾም ኣለዉ። እስራኤል ምንቅስቓሳት ኣብ ዙርያና እትገብር እንተኾይና ስቕታ ከቢድ ዋጋ የኽፍለና፣ ናይ የመን ናይቲ ዞባን ጸጥታ ቀይሕ መስመር እዩ። እስራኤል ንሶማሊላንድ ውሽጢ ኣብ እትረግጸሉ ግዜ ኣብታ መዓልቲ እቲኣ ምስ ሶማሊላንድ ኲናት ምኽፋትና ኣይተርፍን ኢሎም። ብዝኾነ መልክዕ እስራኤል ኣብ ኤደን ወሽመጥ ረጊጻ እግሪ እትርከብ ፍጹም የብላን ኢሎም። እስራኤል ሓንሳብ እግራ ረጊጻ ኣብዚ ኣብ ኤደን ወሽመጥ ቀይሕ ባሕሪ እውን እንተተረኺባ ማለት ቀንዲ ዕላማኣ የመን ምዃና ዘይተርፍ ልዑል ሓደጋ ዝድቅንን እዩ ኢሎም። የመን ብሚሳይላት ብድሮናትን ኣብ ቀይሕ ባሕሪ ናይ ባሕሪ ክልከላ ናይ ምግባር መርገጺ ንእስራኤል ናይ ቀረባ እዋን ከቢድ ስግኣት ኮይንዋ ዝበለ እቲ ትንተና ንእስራኤል ኣብ ሶማሊላንድ ውሽጢ ወታደራዊ መዓስከራት ምርካብ ማለት ዓብዪ ነገር እዩ ብማለት የቐምጦ። ሶማሊላንድ ውሽጢ እስራኤል ወታደራዊ መዓስከራት ምርካባ ድማ ብፍላይ ኣብ ሶማሊላንድ ወታደራዊ መዓስከራት ክትሃንጽ እንተኽኢላ ብሓደ ወገን ምስ የመን ዘለዋ ግጭት ናይ ጂኦግራፊያዊ ርሕቀት ዘሕጸረላ ክኸውን ከሎ ብኻሊእ ወገን ድማ ብቀይሕ ባሕሪ ደቡባዊ መእተዊ ኣብ ዝህልው ናይ ባሕሪ ትራፊክ ሙሉእ ቁጽጽር ንኽትገብር እውን የኽእላ። እዚ ኩነታት ድማ ኣብ ዓረብ ብሄራዊ ጸጥታ ቀጥታውን ዓብዪ ስግኣትን ይድቅን ዝበለ እቲ ትንተና ናይ የመን ሪፐብሊክን ናይ እስራኤል ትልምታትን ብግቡእ ትፈልጦ እያ ኢልዎ። ስለዚ ኣብቲ ዞባ ዘለዉ ኩነታት ብልዑል ጥንቃቐ የመን ይኹን ናይ ሑቲ ሓይልታት እናተኸታተሉ እዮም ኢሎም። ዝኾነ ይኹን ናይ እስራኤል ወታደራዊ ኣብቲ ዞባ ህላወ ቀጥታ ዕላማ ከም ዝገብር እውን የመን ኣፍሊጣ ኣላ። ናይ መጠንቀቕታ የመን ናይ እስራኤል ህላወ ኣብ ዓረብ ዓለም ዘምጽኦ ሓደጋ ብግቡእ ከም ዝተረደአቶ የርኢ። ክቡራት ተኸታተልና ሎሚ ዘደለናዮም ርእሰ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።